በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ልዑል እግዚኣብሔር ኣምላኽ ምስ ኩላትኩም ይኹን። ከመይ ውዒልኩም? ኣነ ልዑል እግዚኣብሔር ይመስገን ሰናይ ውዒለ። ከምቲ ሰናይ ዝወዓልክዎ ድማ ሰናይ ውዒልኩም ክትኮኑ በዓልቲ ሙሉእ ተስፋ እየ። ሓጻርን መሃሪትን ዛንታ። ሓደ ሓረስታይ ንሓንቲ ጽብቕቲ፣ በላሕን መስተውዓሊትን ጎርዞ ተመርዓወ። ሰብኣይን ሰበይትን ኣዝዮም ይፋቐሩን ይከባበሩን ነበሩ። ጎረቤቶም ድማ ሓንቲ ዝኣረገት ሰበይቲ እያ ዝነበረት። እንተኾነ እታ ሽማግለ ሰበይቲ ንሰበይቲ ናይቲ ሓረስታይ ስለ ዝጸልአታ ስምዒታ ኣብ ገዛእ ርእሳ ክትሕዞ ኣይመረጸትን። ብቓላት ክትሃስያ ትደሊ ነበረት። ወትሩ ካብ ስራሕ ንገዛ ኣብ እትኣትወሉ ግዜ ኣብ ኣፍ ደገ ኮፍ ኢላ ብምጽባይ ሕማቕ ጸርፊ ትድርብየላ ነበረት። ኣብ ሓደ ኣጋጣሚ እታ ሰበይቲ እንታይ ዓይነት ሕፍረት ዘይብልኪ ሰበይቲ ኢኺ? ኣቦኺ ብልጽቲ ሰበይቲ ኮይንኪ ንምሁራት ክትምርዓዊ ስለ ዝበሃገ ክትመሃሪ ናብ ወጻኢ ሰዲዱኪ። ንስኺ ግና ኣዚኺ ዓሻ ስለ ዝኾንኪ ኣብ መወዳእታ ምስ ሓደ ናይዚ ከባቢ ሓረስታይ ተመርዓኺ። ሕጂ ኣብቲ ርስሓት ዝመልአ ሕርሻን ነዊሕ ሰዓታት እንስሳታት ትሕብሕቢ ኣለኺ። ንስኺ ፍሽልቲ ሰበይቲ ኢኺ በለታ። ኣብ ካልእ ኣጋጣሚ እታ ሰበይቲ ብኻልእ ጽቡቕ ክትኮኒ ትኽእሊ ኢኺ፣ ግን ኣዝዩ ጸሊም ሕብሪ እዩ ዘለኪ በለታ። ልብኺ ብኹሉ ዓለም ኣብ ኩሉ ዘሎ ጓሓፍ መሊኡ ኣሎ። ተደንግጺ፣ ፈጺማ ክእለትን ዋጋ ዘይብልኪ ኢኺ እናበለት ብዙሕ ዝጎድእ ቃላት ምድርባይ ቀጸለት። ይኹን እምበር በዓልቲ ቤት ናይቲ ሓረስታይ ኣዝያ ህድእቲ ስለ ዝነበረት በቲ ጸርፊ ተሸጊራ ኣይትፈልጥን። ኣብ ክንዲ ተመሊሳ ትጸርፋ ሰላማዊትን ኩሉ ግዜ ፍሽኽታ ካብ ገጻ ዘይፍለን ነበረ። ነዊሕ ከይጸንሐት እታ ሰበይቲ ነቲ ሰበይቲ ሓረስታይ ድማ ንምሕራቕ ዝገበረቶ ኩሉ ጻዕሪ ስለ ዝፈሸለ ተስፋ ቆረጸት። እታ መንእሰይ ንምንታይ ንጸርፋ ብዕቱብ ክትወስዶ ከም ዘይከኣለት ምርዳእ ኣበያ። ሓደ መዓልቲ ናብታ ጎርዞ ቀሪባ ኩሉ ዓይነት ጸርፊ ክድርብየልኪ ከለኹ ስለምንታይ ዘይትምልሲ በለታ። ሽዑ በዓልቲ ቤት ናይቲ ሓረስታይ ድማ ከምዚ ኢላ ተዛረበት። ሕቶ ክሓተኪ ይኽእል ድየ በለታ። እታ ዕድመኣ 60 ዝኣኸለት ሰበይቲ ድማ ሕተትኒ በለታ። ገለ ንብረት ክትህብኒ እንተደሊኺ'ሞ ምቕባል እንተኣብየኪ እቲ ንብረት ምስ መን ይተርፍ በለታ። እታ ዓባይ ሰበይቲ ድማ ምሳይ ይተርፍ ኢላ መለሰትላ። በዓልቲ ቤት እቲ ሓረስታይ ፍሽኽ ድሕሪ ምባላ ጽቡቕ ጸርፍታትኪ ክሳብ ዘይተቐበልኩኺ ምሳኺ ይጽናሕ ማለት እዩ። እሞ ስለምንታይ ብዛዕባ ናተይ ዘይኮነ ነገር ክሽገር በለታ። እዛ ዓለም እንነብረላ ሰባት ኣብ ሕድሕዶም ነንሕድሕዶም ዝበኣስላ፣ ዝፈርዱላ፣ ዝጻረፉላን ስፍራ ኮይና ኣላ። በርግጽ ካብዞም ጨካናት ሰባት ክንርሕቕ ኣይንኽእልን ኢና። ከም ኣካል ሕብረተሰብና ኣብ ኩሉ ክህልዉ እዮም። ግድን ኣብ መዓልታዊ ጉዕዞና ክገጥሙና እዮም። እቲ ንነብሮ ጌጋ ግን እዞም ሰባት ክጸርፉና ወይ ከላግጹልና ከለዉ ንሓርቕን ንቑጣዕን ኢና። ሕርቃን ማለት ነቲ ጸርፊ ትቕበሎ ኣለኻ ማለት እዩ። እቲ ሓቂ ግና እቲ ጸርፊ ናቶም ምዃኑን ኩሉ ግዜ ምስኦም ክጸንሕ ከም ዘለዎን ዘክር። ንብረትካ ስለ ዘይኮነ ምስ ኣምጽኡልካ እንዳተረበሽካ ኣይትቀበሎ። ናይ ሎሚ ዛንታና ኣብዚ።